ብዛዕባይ ኩሉ ሕማቐይ ምስ ተዛረብካ ኣብ መወዳእታ ከዓ ፅቡቐይ ምዝራብ ኣይትረስዕ ዝተባህለ ቃል ኣባኻ ዝተፈፀመ ኮይኑ ይስማዓኒ ነሽነሽ እስከታ ቃል መሊሰ ክደግማ ክልተ ሪኣክሽን ቪድኤ ሒዘ መፅአ ዘለኹ ናይ ነሽነሽ ወይ ከዓ ናትካ ነሽነሽ እታ ቃል ግን ክደግማ ደስ ይብለኒ ብዛዕባይ ሕማቕ ዘበለ ምስ ተዛረብካ እቲ ናተይ ሕማቕ ዘበለ እቲ ናተይ ክፉእ ዘበለ ምስ ተዛረብካ እቲ ሕማቕ ባህርያተይ እቲ ሰብ ዘይፈትዎ ባህርያተይ ወይ ከዓ ትንስኻ ዘይትፈትዎ ባህርያተይ ብዛዕባይ ሕማቕ ዘበለ ምስ ተዛረብካስ ኣብ መወዳእታ ግን ፅቡቐይ ምዝራብ ኣይትረስዕ ዝተባህለ ቅኑዕ ቃል ኣባኻ ዝተፈፀመ ኮይኑ ይስማዓኒ ነሽነሽ ክልተ ሪኣክሽን ቪድኤ ሒዘ መፅአ ዘለኹ ብዛዕባ ሲንግል ማም ብስራሕካያ ቪድዮ ከምኡ እውን ናተይ ስእሊ ተጠቂምካ ነርካ ናተይ ስእሊ ምጥቃምካ ኣም ቨሪ ሃፒ ኣነ ንኣይ ጣዓመኒ ወይ ንምንታይ ከምዚ ትገብሩ ብዛዕባ ይትሰርሑ ትዛረቡን ኣይብልኒ ግን ናፍታ ትሕዝቶኣ ክሕልፈኩም ብዛዕባ ሲንግል ማም ብስራሕካያ ቪድዮ ትዝክራ ኢኻ ነሽነሽ ናፍታ ትሕዝቶ እስክኽኣርበኩም ኣዝየ ልበይ ተተንኪፈ እየ ምስ ነፍሰይ እውን ብዙሕ ተዘራሪበ ውረድ ደይብ ኢለ ግን ከዓ ክሰርሓ ተገዲደ እዛ ቪድዮ ምክንያቱ እዛ መእተዊት ቃል ዝተጠቀምኩላ ብዛዕባይ ሕማቅ ዘበለ ምስ ተዛረብካሲ ኣብ መወዳእታ ከዓ ፅቡቐይ ምዝራብ ኣይትረስዕ ዝተባህለ ቃል ሓቂ እዩ ነሽነሽ ከዓ እዚ ኣባኻ ተፈፂሙ ኣሎ ክልተ ሪኣክሽን ቪድዮ ሒዘ መፅእ ዘለኹሞ ብመጀመርታ ስከናፍታ ቀዳሜይቲ ክሕልፈኩም ያኒየለይ ማም ኮንክ ንብራ ማለት እዩ ብክልተ ኣብነት ገይረ ድማ ዘለኒ ሓሳባት ዘለኒ ርእቶ ክህብ መጀመርያ እዚኣ ትሪእዋ ዘለኹም ሮማ ትበሃል ሮማ ኣብ ዩቱብ ትፈልጥዋ ትኹንኩም ብዙሕ ቪድዮ ዝርጊሓ እቶም ትከታተልዋ ሰባት ድማ ናታ ፅቡቅ ነገር ትርኢ ትኾኑ ናታ ሕማቅ ነገር ድማ ትርኢ ትኾኑ ኣብቲ ናታ ሕማቅ ነገራት ዝብሉ ኣነ ትፃርፍያ ንዓይ እውን ብዙሕ ግዜ ፀሪፋትንላ ግን ብዛዕባ እቲ ሕማቅ ነገር ናታ ገዲፈ ብዛዕባ እቲ ናታ ሓንቲ ፅቡቅቲ ዝረኣኹላ ቪድዮ ብኣ መጀመሪ መደበይ ክገብራ እየ እታ ቪድዮ እንታይ እያ ትብል መስለኩም ኣብቲ መጀመርያ ዩቱብ ክጅምር ከላ እያ ዘርጊሓታ ኣዲ ቆልዓ እያ ምስ ሰብእያ ግን ብሓንቲ ሰብይ ትነብርናላ ሲንግል ማም እያ ንወደይሲ ኢላ ማለት እዩ ንትወዳ ሓንሳብ ሓንሳብ ባዕላ ክዳውንቲ ድዩ ወይ ዝኾነ ህያብ ነገር ገዚኣ ኣቦዋ ገዚእ ኢልካ ኢላስትቦ ምስ ሰብኣይ ኣይኮነትን ትነብር ኣቦ ናይቲ ቆልዓ ኣብ ካልእ እዩ ዘሎ ኣብ ካልእ ህወት እዩ ዘሎ ኣብ ካልእ ናብራ እዩ ዘሎ እሳ ግን ነቲ ቆልዓ ነቲ ምስኣ ዝዓቢ ዘሎ ነቲ ብፅፍራ ነቲ ብራሃፃ ትዕብየ ዘላ ቆልዓ ባዕላ ክዳውንቲ ይኹን ባዕላ ገለ ነገር ገዚኣ ኣቦካ እዩ ገዚእ ኢልካ ኣቦካ እዩ ሰየድልካ እናበለት ንዕኡ እትቦ ከምኡ ከምትቦ ድማ ተዛሪባ ማለት እዩ ሶ ከምዛ ድሰማዕኩማ ሪኣክሽን ቪድዮ ናይ ነሽነሽ ሪኣክሽን ቪድዮ እዚኣ ሮማ ሸውዳኒ ትበሃል ወይ ከዓ ሮማ ብዛዕባካ እውን ሕማቅ ከም ተዛረብኩ ወይ ድማ ከም ድፀረፍኩካ ከም ድፃረፍን ተዛሪብካ ኣለኻ ኣብ መወዳእታ ኸ እንታይ ኢልካ ትኸውን ብዛዕባ ግን ፅቡቅ ገይዳ ክገልፀርካ ደስ ይብለኒ ናይዛ ፀርፊ ብዛዕባ ሲንግል ማምን እውን ከምኡ ዘመሓላለፍካ እዮ ኣነ ወይ ዝብሎ ኣለኒ ልበይ ኣዝየ ተተንኪፈ ነሽነሽ ኣነ ንዓኻ ኣይፀረፍኩኻን ወይ ከዓ ኣነ ኣይፃረፍኒ ምናልባት ነዚ ናተይ ፀርፊ ወይ ከዓ ድሓን ዋላ ፀርፊ ንበሎ ከም ፀርፊ እንድሕተረዲኢኻዮ በቃ ሰብ ካብቲ ዝበፅሖ ደረጃ ንቅድሚት ሓንቲ ስጉምቲ ወይ ከዓ ንድሕሪት ሓንቲ ስጉምቲ ክኸይድ ኣይክእልኒ ንሕና ደቂ ሰባት ውፅኢት ናይ ኣተሓሳስባና ኢና ኣነ ንደቂ ሰባት ደይ መደይለ ከዋርዶም ክፀርፎም ኣይመፅን እየ ኣነ እንታይ ዝገብር ይገንሕ እየ እንዳ ፈራሕኩ ከዓ ኣይዛረብኒ ዝኸበርካ ነሽነሽ እንዳ ፈራሕኩ ሰብ ከይከደኒ ሰብ ከይሃድመኒ ኣይብልኒ ብጥዑም መልሓስ ኣይዛርብኒ ተሓቂ ድዛርብ ዝኾነ ነገር ከይስማዓካ ወይ ድማ ዝኾነ ነገር ከይተሓስቡ እንተሓሰብኩም ከዓ ርድኢትኩም ስለ ዝኾነ ፅቡቅ እዩ ናይ ግድን ሓሳባተይ ካብ ሓሳባትኩም ፍልይ ክብል ኣይተፈጥሩ ሕጊ ከምኡ ድማ ናትኩም ሓሳባት ካብ ናተይ ፍልይ ዝበለ ክኸውን
ናይ ተፈጥሮ ሕጊ ይሰማማዕ ኣለ ግን ኣነ ኣይፃረፍነ ዝኸበርካ ነሽነሽ ከምኡውን ዝኸበርኩም ተኸታተልቲ መደባት ሮማ ሸውዳኒ ኣነ ኣይፃረፍኒ ኣነ ግን ሰባት የቐንዐ ሓቂ ድማ ይዛረብ እወ ሓቂ ይዛረብ ቀንዲ ደዛረበቶም ሰባት ወይ ከዓ ደሽነሽ ዝዛረበትካ ናይ ሞት ነጋዶ እትብል ቪድዮ ዝሰራሕ ክወይ ብዙሓት ሰባት እውን ኣይተሓገዝኩምን ዩቲበር እስኦኬይ ግን ቀንዲ መእተውየይ ቀንዲ መምፅየይ ብማዓንቲ እዛ ቪድዮ ምስርሐይ ብዛዕባይ ሕማቅ ዘበለ ምስ ተዛረብካስ ኣብ መወዳእታ ከዓ ፅቡቀይ ምዝራብ ኣይትረስዕ እትብል ያ ቀንዲ ኣርእስታ ዝኸበርኩም ኩላትኩም ኣብ ኩሉ ኩርናዓት ዓለም ኮይንኩም መደባት ሮማ ሸውዳኒ እትከሃተሉ እዛ ወረቐ እዚኣ እውን ሒዘያ መፅእ ኣለኹ ክወድየ ኣይበክን ድማ የ ብዝተኻእለኒ መጠን ፅቡቅ ገይረ ክገልፅ እየ ነሽነሽ እዛ ቪድዮ ካብ ሰራሕካያ በቃ ኣነ ውን ዝብሎ ኣለኒ ብዛዕባ ሲንግል ማም ከምኡ ውን ኣብ ሂወተይ መዓልታዊ ብድሆ ዘጋጥመኒ ዘሎ ብርግፅ ፃሪፍ የልካ ኣለካ ድሓን ከም ፀርፊ ውሰዶ ግን ኣነ ይገኒሐ ድሕሪ ሕጂ እውን ክመፅ እየ ክገኒሐ ከም ዝተረዳእኹም ተረድእዎ እስከ ናብታ ካልእቲ ሪኣክሽን ቪድዮ ናይ ነሽነሽ ክሕልፈኩም ሞ ኣነ እውን ብዛዕባ ወደይን ከምኡ ውን ሲንግል ማምን ኣነ ንወደይ ብፅቡቅ ነገር ምዕባየ ንዓይ መዓልታዊ ሕጂ እንታይ ይረክበኒሎ ብወደይ ዝመፅእ ቃላት ማለት እዩ ወደይ ሓሙሽተ ዓመት ገይሩ ሻሽ ዓመቱ ይኸይዳ ኣሎ ግን ይኽእሎ የ ተዛረብካ ነሽነሽ ውን ኣሎ ናብኡ ክሕልፈኩም ይኣኒለይ ብዙሓት ደቂ ኣንስትዮ ኣሕዋትና ኣለኽና ኣብዚ ግዜ ምስ በዓል ቤትክን ትፈላለይኽን ማለት እዩ ነቲ ኣቦ ናይቲ ቆልዓ ነቲ ደቁ ንኽርኢ ትኽልክልኦ ደቁ ንኽርኢ ምስ ደቁ ንኽረኸብ ትኸልኦ ነቲ ቆልዓ እውን ካብ ብንእሽነቱ ካብ ብቆልዑኡ ኣቦኡ ሕማቅ ምዃኑ ወይ ድማ ምስ ኣቦኡ ከም ዝፀላእ ትገብርኦ ማለት እዩ እዚ ሕጂ እንታይ ፀገም እዮም ትመስለክን ኩሉ ግዜ ወላ ኣድኻ ንፍዕቲ ትኹን ወላ ኣዲኻ ፅቡቃ ተዓብያ ትዕብየካ ትኹን እንተ ደኣ ኣቦካ ዘይብልካ ወይ ኣቦ የብለይን ኣቦ ኮ የብለይን ኣቦይ ኮ ፀላእኒ ዝብላ ተሓሳስባ ካብ ብቆልዓካ እንተሎ ገለ ጎደሎ ኣለካ ኣብ ነብስኻ ናይ ኣቦነት ዘይተመልአ ነገር ማለት እዩ እዚ ከምዚ ሮማ ትገብሮ ዘላ ኩላትክን እንተ ደኣ ጌርክን ምስቲ ሰብኣይ ይበድልክን ምስ ሰብኣይክን ማለት እዩ ምስኡ ተፈላለያ ምስኡ ተፋትሓ ብዘይገድስታ እዩ ኣባይስኩም ነገር ማለት እዩ ነቲ ቆልዓ እንተ ደኣ ብዛዕባ ኣቦኡ ፅቡቅ ከምዝሓስብ ትገብሮ እትኾንክን ግን እቲ ቆልዓ ካብ ብንእሽትኡ ሓደ ኣቦ ኮ ይፈትዎኒ እዩ ኣቦይ ኮ ይግደሰለ እዩ ዝብላ ተሓሳስባ ኣለዎ ካልኣይ ነገር ድማ ምስ ኣቦኡ ፅልኢ የብሉን ሳልሳይ ዝዓበየ ነገር ድማ እቲ ቆልዓ ኣቦ ኣለኒ እናበለ ስለ ዝዓቢ እቲ ናይ ኣቦ ክኹም ምልኦ ዘለዎ ነገራት ኣይጎድለን ኣሎ ካብ ብንእስነቱ ሲ ኣቦ ኣለኒ ዝብል ኮንፊደንስ ኣለዎ እወ ነሽነሽ ከምኡ ውን ኩላትኩም ተኸታተልቲ መደባት ሮማ ሸውዳኒ ከምዚ ክትብሎ ዝፀንሐካ እዩ ነሽነሽ ናተይ ሕማቅ ነገር ተዛሪብካ ማለት ከም ድፃረፍ በቃ ይኹን ድሓን ተቐቢለ የለኹ ግን ፀርፋ ኣይኮነን ግን ኣብ መወዳእታ ግን ፅቡቀይ ምዝራብ ኣይረሳዕካን በዚ ድማ ኣዝየ ምስግነካ ብዝተኻእለኒ መጠን ፅቡቅ ጌር ክገልፅ እየ ማለት ንወደይ ፅቡቅ ነገር ምዕባይ ኣቦኻ ከምዚ ገብረልካ እዩ ኣቦኻ የፍቅረካ እዩ ኣቦኻ ውህበት ይገዝአልካ እዩ ኣይውል ብዝተኻእለኒ መጠን ፅቡቅ ገይረ ክገልፅ እየ ብዛዕባ እዚኣ እውን ድሓን ኣብዚ ዝፅሓፍ ክበሎ ይቕሪታ ተዓገሱኒ ኣይከኣልኩን ስለዘይከኣልክ ክገልፀ ድሓን በቃ ክውድየ ድሓን ማለት ብዛዕባይ ፅቡቅ ነገር ዝተዛረብካዮ ንሱ ንዲ ሓቂ ንዲ ግን ንዓይ ንወደይ ፅቡቅ ነገር ገይረ ምዕባይ ሕጂ ንዓይ ይጎድኣኒሎ ግን ከዓ ኣብ መወዳእታ ክሐጉሰኒ ይኽእል እዩ ብርግፅ ሓደ መዓልቲ ክሕጎስ እየ በዚ ሎሚ ዝገብረ ዘለኹ ፅቡቅ ንወደይ
ብርቅ ከምት ዝበልካ ይነሽ ነሽ ብርቅ ከምት ዝበልካ ይበቃ አይካልኩን እሺ በቃ ኩደ ጸገኔ ብሎ እሺ ብርግጽሲ ንወድኻ ጽቡቕ ጌርካ ንደቅኻ ጽቡቕ ጌርካ ምዕባል ጽቡቕ እዩ ግን ኣብዚ ግዜ እዚ ወደይ ንዓይ ኩሉ መዓልቲ ምክንያቱ ዝኾነ ጽቡቕ ነገር ክገዝአሉ ከለኹ ውህበድ እዩ ዝተፈላለየ ክገዝአሉ ከለኹ ክሪስማስ ክኸውን ከሎ ድ ወላ ኣብ ዓመት ድ እዚ ነየ ቦኻ እየ ዝብሎ ሕጂ እውን በቃ እቲ ዝበልካዮ ነሽ ጽቡቕ ነገር ዝበልካዮ በቃ ሓቂ ብዛዕባ ጽቡቕ ነገር ምዝራብ እውን ኣይረስዕኻ ብዛዕባ እቲ ምግነሐይ ብዛዕባ እቲ ደፊረ ምዝራበይ ብዛዕባ እቲ ምዝላፈይ ሓቂኻ ተዛሪብካ ክፉእ ድማ ክኸውን ንዓኻ ኮይኑ ስማዓካ ክእል እዩ ወይ ከዓ ንካልኦት ግን መግናሕቲ እዩ ንሱ ቀንዲ ግን ናብዚ ክኣጡ ንወዳህ ግን ከምዚ እንዳበለታት ትዕብዮ ወላ ትፃረፍ ግን ንወዳህ ግን ከምዚ ፅቡቕ ናይ ናይ ቡኡ እንዳነገረት እያ ትዕብዮ ኢልካ ብርግፅ ሓቂ እስገዚኣ ትኸፍታ ኣብዚኣ እውን ፅሒፍያ ለኹ ናልባት ኣፍርየ ፅሒፍ ኣይብለኩምን ይኸውን ኣይንበበልኩምን ይኸውን ዕለት 20 ወርሒ 2 ከባቢ ሰዓ 8 ናይ ምሸት ዕለት 20 ይቕሬታ ዕለት 20 ወርሒ 2 ከባቢ ሰዓት 8 ማለት እዩ ከባቢ ፍርቂ ሰዓት ይኸውን ከዓ ወደይ ሓቲትኒ ፅሒፈዮ ኩሉ ዕለቱ ብፍርየ ፅሒፈዮ ሓቲትኒ ኣቦይ ኩሉ መዓልቲ ፅቡቕ ኣቦ ከም ዘለኒ ኣቦይ ከም ዘፍቅረኒ ክትነግርኒ ንምንታይ ግን ኣቦይ ዘይመፅእ ማማ ንወደይ ድሓን ክመፅ እዩ ኣነ እቲ ሓደ በቂ ኣብ ምባዕሉ ህፃናት ኣቦ ክወስደኒ ዘይመፅእ ኣነ ማማ ስለምንታይ ኣቦይ ዘይመፅእ ኢሉ እውን ብዙሕ ፍርቂ ሰዓት ዝኸውን ተዛሪብኒ ኩሉሓደ ወይ ናይበልኩን እዚ ግን እንታይ እዩ ንወደይ ካብ መጀመርታ ፅቡቕ ነገር ይነግሮ ስለ ዝነበርክ እየ ዝገዛ ክዎ ዘበለ ዋላ ሕጂ እውን ኣብዛ ሰዓት እዚኣ እውን በቃ ኣእምሩ ብፅቡቕ ነገር እየ ዝመልኦ ግቡኦይ ካ እዩ ብዛዕባ ብወደይ ሕማቅ ነገር ክዛረብ ፍቓደኛ ይኮንኩን ሕጂ እውን ፅም ሕማቅ ናልባት ኣብቲ ውዕይ ዝነበረ ተኣሽሙ ተዛሪበ ክኸውን ንኽእል ኣይፈለጥን ሓሪቐ ምስ መሓስተይድ ወይ ምስ ካበይ ግን ተዛሪበ ክኸውን ንኽእል እየ ሕጂ ግን በቃ ነፍሰይ ርኺበ እያ በቃ ሕማቅ ነገር ክዛረብ ፍፁም ኣይደልን እየ ኣይውፅን እየ ንዓይ ግን እቲ ንወደይ ፅቡቅ ገይረ ምዕባይ ካብ መጀመርታ ሰዓት እዚኣ ግን ንዓይ ሕጂ ኣዝዩ የሳዕየኒ ማለት ኣቦይ ኣምፂኢ እንዳበለ ኣቦይ ክተምፅየለክ ይብለኒ ናልባት ዛቢድ እዚ ኣብ ወደይ ክርያ ይኽእል እዩ ብዘይገድስ ሓቂ ግን ኣቦይ ከተምፂ እዮ ኣቦ ከምፀ ይክእል ኒያ ከምፀ ፍፁም ኣይክእልኒ በቃ ዝኽእሎ ኣነ እንተሎ ዚ ግዜ እዚ ንወደይ በቃ ብዛዕባ ቦፅ ሕጂ እውን ፅቡቅ ነገር ምዝራብ እዩ ሕማቅ ሰብ ይኹንኩን ደኺማ ይኹንኩን ዝኹን ደሎ ግን ናይ ወደይ ቃሪ ዝብኬ ደሎ ንዓል ደኺማ ይኹንኩን ደኺማ ይኹንኩን ከምዝደሎ ከዓ ወይ ወደይ ምዕባይ ስእነ ይኹንኩን ሓሙሽተ ቆልዑት ወን ከዓ ወላ ዓሰርተ ቆልዑት ንክዕቢ ይኽእል እየ በይነይ ግን ኣቦይ ኣምፅዮ ስለዝበዘለይ ወደይ ገና ወይ ክቕፅል እየ ፅቡቕ ምዝራብ ብዛዕባ ኣቦ ወደይ ብዛዕባ ኣቦ ፅቡቕ ምዝራብ እውን ክቕፅል እየ ዋላ ነገራት ዝኾነ ይኹን ክበክ ኣየላ በቃ ኣይካልኩን ያሬታ ግበርለ ኣይ ውል ቢ ስትሮንግ በቃ ክብርቲ እዩ ስለዚ በቃ ኣይከኣልኩን በቃ ኣይከኣልኩን ነገራት ታኣሽሙ ኮይኑኒ ሶሪ ምሕረት ወት በቃ ም ሶሪ
በቃ እዚ ታቂ ህጁን ሐማቃይ ዛርኒ አቦይ ወዴ ግን አቦይ አምጸለይ ዝብለን ጸለ ኩሉ ማዕስቲ كي حتى تنوين زي عالت كرته عالت عسرا ورحي قدت اجين ازي بكا لعلي فرق ساعات سخوان بكا دقا جيمو كوصو انت دلخو كافتي نقرات كوصو انت دلخو نو ممارس با ماما بكا قزانا تقبيب سلازخوانا بي بكا بزوح مدى قسل زي بالنادي يبل تزل قزا اخولين جيم كوم يبل بكا انا تراي ابو زي باللي كلهم أبو عالوه أمو عالت أنات أي مسأنيو السوى طرايب كلهم عادي نقوها توسطني مشهد تمس نقوها توسطني نمشهد كاة تمسني أبويك متس عالوه نوبويك تمسي عالكي طرايبو بطرايب لجزء الليين بكا نعي كافيني كحج زباك زان لغوكو نايو الدين باري فقر حيزني كونان فقر يا بالليين يا ريتا فقر زبالي بالليين فقر ني أبو ودي كماي بكا ماي شتار اللوه كموي شتار ويني حماقوين حماقوين كزارب ايدن لني سلازي سينجل مام بزي اقاد عميك بلايكن زدن لي تصبق تزارب حراي بزعبا ابوتاتو تصبق نزارب بزعبا ابوتاتو سناي نزارب حماق كمتي ناش ناش زبولو بيك ودي كلو معات عزي حقوسي ابو جيكنا ابو خمزلوو كلو زقابرو اللو خمزلوو بمخنات صرحقين كمزي موسعو بكاي فلت هذا ما عتقين تحقق خمس فوق طوري بسنيه انت يبلن خا اي هوب ودي ام وداعتك خبرني تسفاي جبر برقصك خبرني تيز غبره زلخو مسواتي نعو الى خمس خونكو كفلت هذا ما عت يا برقصك فلت سلازي نش نش ازي مسغنكا ذا فيديو مسرحكا ام وداعتا قالت بزعباي هما مستزهرفكاس أمو ودعتها ونصبق أي مزراب أي ترسع زبل زهاو قوى أرستي بكا نعيا خسر تخلق لي خايب كان يغني لي بكا عزي مسجنكا إذا بيدي زي أمغسر رحتة جديدة نتي نهتكا سرح كايو كراغود إلي كمزي مزراب دماء أي تحمى يبلكا كمزي نقرزي حالف عالوخو ودي أبوي أمسي ليو تمسي عالك أبوي مسانا عبزك خوونا اللوو مسانا كريئنا اللوو مسايك عسوخة عوات اللوو كمو عالس أنا تكمسان اللوو كواس دن اللوو يزولني إزخ عاد أبو أسلنا يبو نقر زنو قرئ أزيه مسقنكم بك لعلي زوال حدا كبل أي كئني سنجل مام دوما ندكخن بك أبحي لي أدزارب زلوو حما أي تزارب ومشي حما أي تزاربو أبوهم ولا بقى زبالة يخون زخون يخون سبق نقر زروع أم ودعتها سب زروع إذا عصد أبو ودعي انتهي عصد أي فلتن دكا أبو ودعي انتهي عصد أم ودعتها فرقور انتهي عصد أي فلتن ناتيجين أم ودعتها رقصاني سبق كمز عصد دكا سبق كمز عصد فلتي جينا دما نودي كسبت مع ادمز بس حنا يبوت وبو نغر كنغر اتحقق فوت نعي دما ودي بخمي من قد خمس كمي غير خمس خبرني اذن ما علم اي صحتني بقى زي اخبل زدلي يقنلي ازي مسكنكم نشنشوين ازي مسكنك ثانك يو